ውድ በሰብአዊ መሰላት ኢራን ናብዘው ጾም መግለጺ ጣሊባን ስልጣን ካብዚ ሕዝኒ ድሓር ኣብ ኢራን ዝፍጽም ቅትለ ዜጋታት ኣፍጋኒስታን ከም ዝወሰኸን ኣብ ዝሓለፈ ወርሒ 11 ዜጋታት ኣፍጋኒስታን ብመሓነቕቲ መንግስቲ ኢራን ከም ዝተቐትሉ ተገሊጹሎም እቲ ትካል ናብዘው ጾ ጽብጻብ ኢራን ናብ ወርሒ ነሓሰ ናይ ዝዓመት ጥራይ ልዕሊ 100 ውልቀ ሰባት ብመሓነቕቲ ከም ዝቐተለ ዝገለጸ ኮይኑ ዜጋታት ዝተፈላለዩ ሃገራት ዝርከቦም ዝበዝሑ ኣንጻርቲ ሃገር ዝመርሕ ዘሎ እስላማዊ ስርዓት ኢራን ዝኾኑ ደቂ ዓዱ ምዃኖም እውን ተገሊጹሎም ኢራን ኣንጻር እስራኤል መጥቃዕቲ ተካይዳን ተሰሊጥዎ ነጸላ ልዒሉ ዘርከብ ምዃኑ ክሕብር ጸንሐ ጣሊባን ሎሚ ኣብ ዘውፅኦ መግለጺ ኢራን ኣብ ልዕሊ ዜጋታት ኣፍጋኒስታን ፈጺማቶ ዘላገበን ዋጋ ከም ትረክብ ሓቢሩሎም ኣብ ኣደባት ኣፍጋኒስታን ዘሎ ጉዳያቱ ኣጻፊፉ ጉዳይ ኢራን ብዕቱ ከም ዝሕዘውን ሓቢሩሎም ብመሰረት ጸብጻብ ትካል ሰብኣዊ መሰላት ኢራን መጠን ቅትለት ኣብ ኢራን እናወስኸ ብምምፁ ኣብ ቀዳሞ 8 ኣዋርሒ ናይዚ ዓመት 31 ዜጋታት ኣፍጋኒስታን ዝርከብዎም ብውሕዱ 402 ውልቀ ሰባት ክቕተሉ ከለዉ ካብኣቶም ድማ 11 ኣብ ዝሓለፈ መወዳእታ ናይዚ ወርሒ ተቐቲሎም ከም ዘለዉ ተገሊጹሎም እቲ ጸብጻብ ካብቶም ዝተቐትሎ 11 ዜጋታት ኣፍጋኒስታን 8 ውልቀ ሰባት ኢራን 9 ውልቀ ሰባት ድማ ኩርዳውያን ከም ዝኾኑ ዝሕብር ኮይኑ ገበኖም ክሳብ ሕጂ ኣይተገለጸን ክኢላተ ሰብኣዊ መሰላት ሕቡራት ሃገራት ኣብ ኢራን ዓብ ወሰኽ ቅትለት ይካየድ ብምህላዊ ስኮፍቶም ዝገልጹ ዘለዉ ኮይኖም ኣብ መጀመርታ ናይ ዝዓመት ጀሚሩ ኣብቲ ሃገር 15 ደቂ ኣንስትዮ ዝርከብኦም 400 ውልቀ ሰባት ከም ዝተቐትሉ እውን ኣመልኪቶም ኣለዉ ጣሊባን ኢራን ኣፍጋኒስታናውያን ቀቴላ ምስ ሰማዕኹ ብጣዕሚ ሓዚነ ክብል ዝገለጸ ኮይኑ ነዚ መግለጺ ኣብ ዝወፀሉ ግዜ 6 ደቂ ኣንስትዮ ኣፍጋኒስታን ፍርቂ ነብሰን ድንቁርና ኣለውን ኢሉ ከም ዝቐተለ ባንዴሮ ባይታ ዝተባህለ ማዕከን ዜና ኣፍጋኒስታን እውን ይገልጽ እዩ ብመሰረት ጸብጻብ ኣምነስቲ ኢንተርናሽናል ኣብ ዝሓለፈ ዓመት ኣብ መላእ ዓለም ካብ ዝተመዝገቡ ቅትለታት 74 ሚእታዊት ኢራን ብምሓዝ ክብረ ወሰን ዓቂባላ እዚ ከምዚ ኢሉ እንከሎ ኣብ መምሕዳሩ ጭሕሚ ዘይብሎም ደቂ ተባዕትዮን ደቂ ኣንስትዮን ከምዘይብርህዎ ክገልጽ ጸንሐ ጣሊባን ደቂ ኣንስትዮ ናብ ሳዕርታት ዘለዎ ሻኻታትን ፍየር ኣብ ዝበዝሖ ቦታን ወሰናስን ጽርግያን ከይከዳ ዘውፅኦ ሕጊ ተግባራዊ ክኸውን ጀሚሩ ከም ዘሎ ዝተሓበረ ኮይኑ ነስዒቡ ሓንቲ ኣሜሪካዊ ዲፕሎማት ነቲ ኣብ ጣሊባን ዘውፅኦ ሓዱሽ ሕጊ ብምኹናን ደቂ ኣንስትዮ ካብ ህዝባዊ ህይወት ንምድምሳስ ዝዓለመ እከይ ሕጊ ክትብል ኮኒናቶላ ፍሊት ልኡኽ ኣሜሪካ ደቂ ኣንስትዮን ሰብኣዊ መሰላትን ኣፍጋኒስታን ሪና ኣሚሪ ኣብ ዝቐረበ እዋን ምስ ምዘኖ ኣብ ቀጠርን ሕቡራት ኢማራት ዓረብን ኣብ ዘካየዶ ትርክብ ብዛዕባ እቲ ሕጊ ስክፍታ ከም ዘለዋን ኣብ ማሕበራዊ መራኸቢታት ምፅሓፋ ብምዝኽኻር ደቂ ኣንስትዮ ፍርቂ ነብሰን ድንቁርና ከም ዘለዎን ዝመሰረቱ ሕጊ ጣሊባን ጸረ ፍጥረት ኢላቶላ ጣሊባን ንሪና ኣሚሪ ኣብ ዝሃቦ መልሲ ንበዕላ ፍርቂ ነብሳ ድንቁርና ዘለዋ ሰብ ስለ ዝኾነት ብዛዕባ ሕግን መሰላትን ክትምህር መሰል የብላን ኢሉ ኣሎ ኣሚሪ ኣብ ኤክስ መልእኽተይ ንጹር እዩ ንህዝቢ ኣፍጋኒስታን ዘለና ደገፍ ጽንዑ ኮይኑ ክቕጽል ኣለዎ ድሕር ምባል ምስ ጣሊባን ዝነበረና ትዕግስቲ ግን ይውድእ ኣሎ ክትብል ጽሒፈ እያ እቲ ወፂኡ ዘሎ ሓድሽ ሕጊ ጣሊባን ደቂ ኣንስትዮ ፍርቂ ነብሰን ደናቁር ብምዃነን ኣብ መናፈሻን ሳዕሪ ዘለዎ ቦታ ከይቀርባን ጥቓፊ የርን ዕምበባታት ከይጽግዓ ዓውለን ከይዛረባን ዝኽልክል ኮይኑ ድሮ ተግባራዊ ኮይኑሎ ነዚ ስዒቡ ከተማታት ኣፍጋኒስታን ብዘካ ደቂ ተባዕትዮ ደቂ ኣንስትዮ ዘይዛወራሉ ኮይኑ ከም ዘሎ ድማ ጽብጽባት ይገልጽ እዮም ነዚ ስዒቡ ኣሜሪካ መጠንቀቕታ ሂባ ከም ዝነበረ ዝፍለጥ ኮይኑ ላዕለዋይ መራሒ ጣሊባን ሁባቱላህ እኩን ዙዳ ደቂ ኣንስትዮ ኣፍጋኒስታን ኣብ ቅድሚ ህዝቢ ዓዊለን ከይዛረባን ኣብ ድግብ ዝርከባሉ እዋን ኣካላተን ገጸን ምሉእ ክሽፍና ዝእዝዛ ካተዓዋጅ ድሕር ምውፁ ድሕሪ ሒደት መዓልታት እዩ እዚ መጠንቀቕታ ዝወፅእ ዘሎ እቲ 114 ገጻትን 35 ዓንቀጻትን ዝሓዘ ሕጊ ናይቲ ንነብሱ እስላማዊ ኢማራት ዝበሃል መንግስቲ ጣሊባን ምስቲ ኣብ ልዕሊ እስልምና ዝህቦ ጽኑዕ ትርጉም ብምስምማዕ ደቂ ተባዕትዮን ደቂ ኣንስትዮን ኣፍጋኒስታን ግዴታ ወይ ኩልኩል ዝበሎም ዝግበሩን ዘይግበሩን ሓደስቲ ሕግታት ኣውፅ እዩ ብፍላይ ደቂ ኣንስትዮ ፍርቂ ኣካለን ናይ ድንቁርና ሰፈር ምዃኑን ጭሕሚ ዘይብሎም ደቂ ተባዕትዮ ዝተረግሙ ብምዃኖም ብፍሉይ ሕጊ ከም ዝተታሓዙ ዝግለጽ ዘሎ ኮይኑ ጣሊባን ብዛዕባ እዚ ክገልጽ እንከሎ እዚ ኣፍጋኒስታን ኣብ ታሪኻ ርኣቱ ዘይትፈልጥ ሰብኣዊ መሰል ምዃኑን ብዝሕጉስ ሕጊ ክብል ኣርእስቲ ገይሩሉ ኣሎ እዚ ሕጋዊ ሰነድን ሕግን ነቲ ጣሊባን ኣብ ናሓሰ 2021 ናብ ስልጣን ምስ ተመልሰ ዳግማይ ዘባራበሮ ኣብ ትሕቲ ሚኒስትር ምድንፋዕ ጽቡቕ ባህርያትን ምክልኻል ርክሰትን ዝምራሕ ቤት ጽሕፈት ብጥብቂ ከተግብር ስልጣን ሂብዎሎም ኣብቲ ሓድሽ ሕጊ ኣኽበርቲ ሕጊ ንገበነኛታት ክግስጹ ስልጣን ኣለዎም ዝብል ኮይኑ ደቂ ኣንስትዮ ግን ተገሲጸን እውን ዝሰምዓ ስለ ዘይኮና ተግባራዊ ስጉምቲ ከም ዘድልየን ዝድንግግ እዩ
እት ማቅጻዓቲ ካብ ቃላዊ መጠንቀቅታ ክሳብ ሞት ከም ዘጠቃለል ተሰኒዱ ዘሎ ኮይኑ እቲ ሕጊ ከም ዓዊል ካብ ምዝራብ ጥቃሳዕሪ ምቕራብ ገጽካ ዘይምሽፋን ዝሙት ካብ ሓዳር ወፃፀታዊ ርክብ ለዝቢያንነትን ስእሊ ብሞባይል ነብስኻ ምስኣልን ምስ ኣመንቲ እስላም ዘይኮኑ ሰባት ምሕዝነት ምግባርን ክፍኣት ነውርን ብምዃኖም እዚ ከቢድ ማቅጻዓቲ ከም ዘስዕብ ጣሊባን ሓቢሩሎም ወግዓዊ ማዕከና ዜና ጣሊባን ኣብ ሰሙን ናብ ኩንዛዳ ብምጥቃስ ብስልጣን ነቲ ሓድሽ ኣዋጅ ረክሰትን ጽቡቕ ባህርን ኣብ መላ ኣፍጋኒስታን ብጥብቂ ከተግብሮ ንህዝቢ ናብ እስላማዊ ስርዓት ንምቕራብ ዝኣዘዙ ኮይኖም ነዚ ሓድሽ ሕጊ ስዒቡ ፓኪስታን ጣሊባን እንታይ ይገብር ከም ዘሎ ዋላ ጥራሽ ከም ዘይተረዳእን ኣፍጋኒስታን ናባይ ገጻት ትኸይድ ከም ዘላ ስክፍታ ከም ዘለዋውን እውን ኣማሲኣ መግለጺ ሂባላ ጉዳይ እስራኤል ተሸሚሙ ዝቐነየ ጣሊባን ፓኪስታን ንዚ ጥበብ ዝሓለፉ ሕገይ ምናኣስ እንተቐጺላ ስዒቡ ዝመጽእ ክትፈልጥ ኣለዋ ክብሉን ኣፈራሪሕሎም እዚ ሕጊ ምስ ወፀ ኣብ ልዕሊ ዕድላትን ትምህርትን ስራሕን ደቂ ኣንስትዮ ኣፍጋኒስታናውያን ሰፊሕ ገደብ ገይሮ ከም ዘሎን ደቂ ኣንስትዮ ኣፍጋን ኣብ ከቢድ ኩነታት ወዲቐን ከም ዘለዋ እውን ተሓቢሩ እዩ ጣሊባን ቅድሚ 3 ዓመት ስልጣን ካብ ዝርከብ ንድሓር ካብ 12 ዓመትን ልዕሊኡን ዝዕድሜና ዋልድ ካብ ሻድሻይ ክፍሊ ንላዕሊ ትምህርቲ ከይቅፅላ ከም ዝኸልከለ ዝፍለጥ ኮይኑ ደቂ ኣንስትዮ ብዘይ ካብ ዝተወሰኑ ዓውድታት ጥዕና ስራሕ ከይሰርሓ ከልኪሉ ምንባር ይፍለጥ እዩ እቲ ምክንያት ድማ ዋላ ተማሂረን ፍርቂ ጎነን ሰፈር ድንቁርና ስለ ዝኾነ ካብ ዝሰርሕኦ ዘባላሽኦ ስለ ዝበዝሕ ምዃኑ ጣሊባን ይምኩት እዩ በዚ መሰረት ሕጊ ጣሊባን ተግባራዊ ካብ ዝኸውን ናብዚ 1.4 ሚልዮን ኣዋልድ ኣፍጋኒስታን ናብ ትምህርቲ ወፃኢ ከም ዝኾነ ይግለጽ እዩ ደቂ ኣንስትዮ ኣፍጋኒስታን ናብ መናፈሻታትን ካልእ ህዝባዊ ቦታታትን ክበፅሓ ከም ዘይፍቀደ ናብ ወፂኡ ዘሎ ሕጊ ኣብ ፅርግያ ይኹን ጉዕዞ መኪና ወይ ኣየር ወዲ ተባዕታይ ኣላይ ከምኡ ድማ ንድንቁርንአን ዝእርም ወዲ ክዕጅበን ከም ዘለዎ ነዲፉሎም ሕቡራት ሃገራት ነቲ ሓድሽ ሕጊ ዝሕዝን ክስተት ክብል መልሲ ዝሃበሉ ኮይኑ ንመጻእታ ድኻ ሃገር ዘጨንቕ ረኣይ ክብል እውን ኮኒንዎሎም ብወግዒ ብዝኾነት ሃገር ኣፍልጦ ዘይረኸበ መንግስቲ ጣሊባን ሃገራት ኣፍልጦ ዘይሃባን ዘለዋ ምክንያት ብዘለኒ ጸጋታት ብቕዓት ምሕደራ ምዃኑ ኢሉ ከም ዝኣምን ይፍለጥ እዩ እታ ካብ ርክሰትን ዝሙትን ዝረሓቐት ኣፍጋኒስታን ብሃገራት ምዕራብ ትምዘን ከም ዘይኮነትን ብተደጋጋሚ ክገልጽ ጸኒሕ እዩ ወሃብ ቃል ጣሊባን ዘቡብላህ ሙጃሂድ ሕቡራት ሃገራት ብዛዕባ ዝሓድሽ ሕጊ ጣሊባን ሰባት ቅድሚ ስክፍቶም ምግላፆም ወይ ነቲ ሕጊ ምንጻጎም ሓደ ክፈልጥዎ ዘለዎም ነገር እስላም ዘይኮኑ ሰባት መጀመርያ ብዛዕባ እስላማዊ ሕግታትን ነብሶም ከስተምህሩን እስላማዊ ክብርታት ከኽብሩን ኣለዎም ክብል ነቲ ኣብ እስላማዊ ሕጊ ዘየለ ሕግታት ጣሊባን ሃይማኖታዊ ክገብሩን ፈቲኑሎም እዚ ከምዚ ኢሉ እንከሎ ጉጅለ ዳዓሽ ኣብ ኣፍጋኒስታን ይንቀሳቀስ ከም ዘሎን ኣብ ልዕሊ ኣፍጋኒስታን 34 ሰባት ዝቐተለ መጥቃዕቲ ኣጥፊኢኻ ጥፋእ ከም ዝፈፀመን ኣብ ዝግለጸሉ ዘሎ ግዜ ኣቦ ወንበር ኣገልግሎት ፀጥታ መንግስቲ ኡዝቤኪስታን ሌተናል ጀነራል ዓብዱሰላም ዓዚዞም ኣብ ዝሃቦ መግለፂ ጣሊባን ኣንጻር ግብረ ሽበራ ዳዓሽ በይኑ ዝገብሮ ቃልሲ ክህሉ ከም ዘይክእል ብምሕባር ኣፍጋኒስታን ናብ ከቢድ ሽግር ትወድቕ ከም ዘላ ገሊጹሎም ኣብ መኽፈተ ኣኼባ ዓስራይ ኣህግራዊ ሳይንሳዊ ግብራዊ ዋዕላ ዞባዊ ፀረ ሽበራዊ ኣቋማ ውድ ምትሕግ ጋሻንጋይ ከምኡውን ኣብዚ ሕጂ እዋን ዝካየ ዘሎ ካልኣይ ዋዕላ ኮሞንዌልዝ ናፀ ሃገራት ሲኣይሲ ኣብ ምምካት ግብረ ሽበራን ፅንፍኘትን ኣብ ዘስምዑ መደረ ኣባላት ሃገራት ኤሲኦ ነቲ ፀገን ምምካት ብሓባር ክሰርሕ ከም ዘድሊ ገሊጹሎም ጣሊባን ምስ ዳዓሽ ዘይፋተው ኮይኖም ብተደጋጋሚ ኣብ ኩናት ሕድሕድን ምጥቕቓዕን ተፀቢዶም ምፅንሑ ምዝከር ኮይኑ ጣሊባን ናብ ዓቕሙን ፀጋታትን ተመርኪሱ ንኣህግራዊ ግብረ ሽበራ ይቃለስ ከም ዘሎ ክሕብር እንከሎ ፍሉይ ሰራዊት ኣፍጋኒስታን ኣብ ቅድሚ መስመር ቃልሲ ኣንጻር ዳዓሽ ኮይኑ ዝተወሰነ ውፅኢት ይረክብ ከም ዘሎን ክሕብር ጸኒሕ እዩ ንነብሶ እስላማዊ መንግስቲ ብዝብል ዝፅውዑ ዳዓሽ ኣብ ካቡል ልዕሊ 30 ሰላማውያን ሰባት ብነብሰ ቅትለታዊ ቦምባ ምቕታሉ ሓላፍነት ዝወሰደ ኮይኑ እቲ ግብረ ሽበራዊ ትካል እቲ ፍንጀራ ጣሊባን ኣብቲ ልዑል ፀጥታ ዘለዎ ባግራም መዳጎን ማእከል ዳግማይ ምኽፋቱ ሕነን ምፍዳይ ምዃኑ ገሊጹሎም ጣሊባን ዳዓሽ ብፓኪስታን ዝሕገዝ ምዃኑ ዝገልጽ ኮይኑ ፓኪስታን ዓሪፋ ተዘይተቐሚጣ ዘለዓለም ክዕርፋ ምዃኑን ገሊጹ እዩ ፓግራም ማለት ፈለማ ኣብ 1980ታት ኣብ እዋን ኩናት ኣፍጋኒስታን ንገለ ክፋልታ ሃገር ዝሓዙ ሓይልታት ሕብረተሰብ የትያታ ሃኒፃም እቲ መደበር ድሕርቲ ኣብ ከተማ ኒውዮርክን ፔንታጎንን ዝተፈፀመ ግብረ ሽበራዊ መጥቃዕቲ 11 መስከረም ናብ ኣፍጋኒስታን ዝኣተዉ ሓይልታት ኣሜሪካ ይተታሒዙ እስላማዊ ጣሊባን ኣብ 2021 ስልጣን ምስ ሓዘነት መደበር ተቋፃፂሩ ወይ
ዳዓሽ አብ ቴሌግራም አብዘርጉሖ ጽሑፍ ጣሊባን ካብ ገጽ መሬት ክድምስሶ ምዃኑ ዝሕብር ኮይኑ ጣሊባን ድማ ብዝረኸቦ ከሳደዶ ምዃኑ ይገልጽ። ፖሊስ ጣሊባን ኩሎም እቶም ኣብቲ ነብሰ ቐትለቶም መጥቃዕቲ ዝሞቱ ሰባት ሲቪላት ምዃኖም ዝገለጸ ኮይኑ ኣብ ቁፅሪ ከኣቱ ዘይግብኦም 4 ጭሕሚ ዘይብሎም ደቂ ተባዕትዮ ምዃኖም እውን ገሊጹሎም። እስላማዊ መንግስቲ በቲ ፍንጀራ ገለ ሰባትን ጣሊባንን ዝርከቦም 45 ሰባት ከም ዝሞቱን እቲ ቦምባ ዝፈንጀረ ሰብ ንሰራሕተኛታት ኣገልግሎት ፍርዲ ኣፍጋኒስታን ክቐትል መደብ ከም ዝነበሮ ዝሓበረ ኮይኑ ሮይተርስ ግን ዝተቐትሉ ቁፅሪ ብናፅ ኸረጋገፅ ኣይከኣለን ኢሉ ኣሎ። ኣብ ማእከላይ ምብራቅ ዝመደበሩ ጉጅለ እስላማዊ መንግስቲ ናይቲ ኸባቢ ምትእሳር ዘሎ እስላማዊ መንግስቲ ኩርሳን ኣንጻር ጣሊባን ሕድሕዳዊ ኩናት ዘካይ ዘሎ ኮይኑ ጣሊባን ነቲ ጉጅለ ብድማዕ መንገዲ ከም ዝሰዕረ እኳ እንተገለጸ ዳዓሽ ግን ብነብሰ ቅትለታዊ መጥቃዕቲ ይገጥሞ ከም ዘሎ ይገሊጹ። ዕጥቋት እስላማዊ መንግስቲ ዳዓሽ ኣብ ጀርመን ብዝተፈጸመ ምቕታል ሓደ ፖሊስ ኣብ ሩስያ ኣብ ኣዳራሽ ኮንሰርት ዝተፈጸመ ተኽስን ሽበራን ኣብ ኢራን ዝተፈጸመ መጥቃዕቲ ቦምባን ሓዊሱ ሓላፍነት ዝወሰደ ኮይኑ ግብሪ ሽበራዊ ንጥፈታቱ ብኹርዓት ኣብ መላእ ዓለም ክቕፅል ምዃኑ እውን ኣብ ቴሌግራም ኣሕቢሩ ኣሎ። ኡዝበኪስታን ጣሊባን ዝመርሓ ዘሎ ኣፍጋኒስታን ትወድቕ ከም ዘላ ስክፍታ ከም ዘለዋ ክትሕብር እንከላ ጣሊባን ግን ተረፍቅን እምዃኑ ክሕብር እንከሎ ፓኪስታን እውን ጉዳይ ጣሊባን ይርዳእ ከም ዘሎ ብተደጋጋሚ ትገልጽ ኣላ። ብሮክ ምሸት